ሰላምን ጥዕናን ንምነየልኩም ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ። ኣብ 1952 ኣብ ኣስመራ ዝተወልደ ኣሜሪካዊ እዩ፣ ዶክተር ሳሙኤል መሃፊ ይበሃል። እዚ ዜጋ እዚ ኣብ ኣስመራ ተወሊዱ ኣብ ሰንዓፈ እውን ይዓብዩ። ድሕሪኡ ነዊሕ እውን ኣይጸንሐን፣ ኣሜሪካ ተመሊሱ። ኣብ ወጻኢ ነዊሕ ዓመታት ጸኒሑ ኣብ 2016 ካዩ ካብዛ ዓለም ብሞት ተፈልዩ። ኣብ ኤርትራ ሕሉፍ ፍቕሪ እዩ ነይርዎ። ምስ ሞትኩ ኣብ ሰንዓፈ ቅበሩኒ ኣብ ኤርትራ ዝብል ለበዋ ገዲፉ እዩ ዓሪፉ። እዞም ቤተሰብ እዛ ለበዋ እዚኣ ኣብ ኣእምሮኦም እናደወለት ስለ ዘሸገረቶም ትሬስኡ ናብ ኣስመራ ሒዞሞ ብምምጻእ ኣብ ሰንዓፈ ስነ ስርዓት ቀብሩ ብኽብ ዝበለ ስነ ስርዓት ተፈጺሙሉ። ኣባል ኤርትራ ፕሮፋይል ቢልዮን ተመስገን ምሳ ዝገበርክዎ ሓጺር ቃለ መጠይቕ ኣሎ። ሕራይ እምበኣር ቢልዮን፣ እስኪ ቅድሚ ናብቲ ቀንዲ ንዕልለሉ ጉዳይ ምሕላፍና ምስ ሰማዕቲ ክትላለይ። ቢልዮን ተመስገን እበሃል። ጋዜጠኛ ናይ እንግሊሽ እየ ኣብ ሚኒስትሪ ዜና። ብፍላይ ከዓ ኣብ ኤርትራ ፕሮፋይል እጽሕፍ፣ ኣብ ዝተፈላለዩ እዋናት ከዓ ኣብ ኤሪ ቲቪ ወይ ኣብ ካልእ ጨንፈራት ናይዳ ዜና ንነጥፍ ማለት እዩ። ብፍሉይ ነዚ ሎሚ ንዛረበሉ ዛዕባ ናይ ዶክተር መሃፊ፣ ሳሙኤል መሃፊ ናቱ ኣበርክቶ፣ ፍሉይ ፍቕሪ ምስ ሃገርና ዝነበሮ ኣተኲሩ ንዕኡ መደብ ብምግባር ማለት እዩ፣ ምስ በዓልቲ ቤቱ ሬኔ ዱራን ደቁ ከዓ ካሚላን ሃና መሃፊ ዝገበርናዮ ሕጽር ዝበለ ዕላል ነይሩ። ሕራይ እሞ ቢልዮን፣ እስኪ ብዛዕባ ኣሜሪካዊ ዶክተር ሳሙኤል መሃፊ ወዲ ሰንዓፈ ከተላልየና። ቅድሚ ብፍሉይ ናብ ዶክተር ሳሙኤል መሃፊ ብዛዕባኡ ቅድሚ ምግላጽና ብዛዕባ ስድርኡ ክንዛረብ ኣለና መስለኒ። ኣብ 1945 ካልኣይ ኲናት ዓለም ምስ ተወድአ ማለት እዩ፣ ፍራንሲስ መሃፊ ኣቦኡ ዶክተር ሳሙኤል መሃፊ ምስ በዓልቲ ቤቱን ስድርኡን ኣብ ቀርኒ ኣፍሪቃ ንዝተናውሐ ግዜ ኮሊሎም ዜሮም ኣብ ብዙሕ ቦታታት በጺሖም ነይሮም። ኣቦ ሳሙኤል መሃፊ ቀሺ ናይ ኦርቶዶክስ ኮሚስዮናዊ ኮይኑ ንነዊሕ እዋን ኣብዚ ዓዲ ኮፍ ኢሉ ማለት እዩ። ስድርኡ ከዓ ኣብዚ ይዕብይዎም፣ ደቁ እውን ኣብዚ ዝተወለዱ ብዙሓት እዮም ማለት እዩ። ካብ ዶክተር ሳሙኤል ጀሚርካ ማለት እዩ። ዶክተር ሳሙኤል ኣብ ኣስመራ እዩ ተወሊዱ ኣብ 1952። ብድሕሪኡ ናብ ሰንዓፈ ከይዱ እቲ ንእስነቱ ኣብኡ ይሕሊፍዎ። ዝዓበየ ክፋል ናይ ሳሙኤል መሃፊ ናቱ መንነቱ ድማኒ ካብ ኣብ ሰንዓፈ ዝዓበየሉ እዋን እዩ ድምርኮስ ማለት እዩ። ዋላ ዓቢ ሰብኣይ ኮይኑ፣ ዶክተር ኮይኑ፣ ምሁር ኮይኑ፣ ፍሉጥ ሰብ ኮይኑ እውን እታ እዋን ንእስነቱ ዳርጋ ብሙሉኡ ዝተረፈ ህይወቱ ዝቐረጸት ክፋል ናይ ህይወቱ እያ ነይራ ማለት እዩ። ንሰንዓፈ ዝመረጸሉ ምኽንያት እንታይ እዩ ዶክተር ሳሙኤል? እሱ ንእስነቱ ኣብኡ እዩ ደሕለፎ። ኣብ ኣስመራ እዩ ተወሊዱ። ስድርኡ ቅድም ኣብዚ መታሕት ናይ ቀይሕ ባሕሪ ክንብሎ ንኽእል ኣብኡ እዮም ነይሮም ኣብ ዝተፈላለየ ቦታታት። ደሓር ናብ ጊንዳዕ ኣብ ሕጽር ዝበለ እዋን ኣብ ኣስመራ፣ ኣብ ዶክተር ሳሙኤል ኣብ ኣስመራ ተወሊዱ ማለት እዩ። ሽዑ ጠቕሊሎም ከዓ ኣብ ሰንዓፈ ኮፍ ኢሎም ኣብኡ ንነዊሕ እዋን ነቢሮም ማለት እዩ። መነባብሮኦም ብምሉእ ኣብ ሰንዓፈ። በዓልቲ ቤቱ ምስ ደቁ? እዋ፣ ምስ በዓልቲ ቤቱ ምስ ደቁ። ኣርሌና እያ ትበሃል ኣደ ዶክተር ሳሙኤል መሃፊ፣ መምህር እያ ነይራ። ኣብኡ እዮም ከዓ ምስ ደቁ ብሓንሳብ ኣብኡ እዮም ዓብዮም እቲ መጀመርታ ማለት እዩ። ኣብ ኤርትራ ዝተወለዱ ኣሕዋት ሳሙኤል መሃፊ በጀኩ ማለት እዩ፣ ጆን፣ ጄምስ፣ ፖል፣ ሳሙኤል ባዕሉ፣ ፒተር፣ ሜሪ፣ ኤሊዛቤት ይበሃሉ። እዚኦም ብምሉኦም ደቂ ስድራ ቤት መሃፊ ኣብ ኤርትራ ዝተወለዱ እዮም። ኣብዚ ማሕበረሰብ እዮም ከዓ ዓብዮም። ኣብ ሰንዓፈ ሞይኡ እዝን እዝን ክንብል ኣይንክእል ኢና፣ ምክንያቱ ቆልዓ እዩ ነይሩ። ንእሽተይ ከሎ እዩ ከዓ ወፂኡ ካብ ኤርትራ። ግን ኣብ ሰንዓፈ ከም ንእሽተይ ቆልዓ ምስትን ምስትን ንፃወት፣ ኣብቲ ድይብ፣ ብፍላይ እቲ ከባቢ ሰንዓፈ ከዓ ብዙሕ ብብዙ ዝተፈላለዩ ብሄራት ናይ ኤርትራ ስለ ዘለዉ፣ ትግርኛ፣ ሳሆ፣ ብከምዚ ዓይነት ምዉቕ ፍቕሪ ናይ ዝተፈላለዩ ሕብረተሰብ ኤርትራ እዩ ዓብዩ። ስለዚ ስራሕ ነይርዎ ክንብል ኣይንክእልን፣ ቆልዓ እንድዩ ነይሩ፣ ምሃር ጥራሕ እዩ ነይሩ። ግን ንእስነቱ፣ እታ እዋን ንእስነቱ ኣብ ኣስመራ ተወሊዱ ክሳብ ኣብታ ሰንዓፈ ዝነበረላ እዋን ኣብኣ ነይሩ፣ ኣብ ሰንዓፈ ነይሩ። ብኸምኡ እዩ ከዓ ብፍሉይ ዝዝክራ። ስራሕ ኣይነበሮን ወይ ገለ፣ ተምሃራይ ንእሽተይ ቆልዓ እዩ ነይሩ። ግን እቲ ዘዕበዮ ባህሪ፣ እቲ ዘዕበዮ ዋላ ምሽ እቲ ከባቢ፣ እቲ ጎቦታት፣ ኩሉ እዩ ኣብ ህይወቱ ተሪፉ፣ እወ፣ ኣብ ሰንዓፈ። ወዲ ክንደይ ዓመት ኣቢሉ እዩ ወፂኡ ካብ ሰንዓፈ? ስድራ ቤት መሓፊ ኣብ 1967 እዮም ንኣሜሪካ ተመሊሶም። ስለዚ ምስ ዝተወለደሉ ግዜ ርኢኻ ኣብ ግዜ ንእስነቱ እዩ ወፂኡ ካብ ሰንዓፈ ክንብሎ ንኽእል። ሕራይ እስኪ ቢልዮን፣ ሓደ ዓንቀጽ ጽሒፍክለኺ ወዲ ሰንዓፈ ዶክተር ሳሙኤል መሃፊ ኣብ ትሕቲ ዝብል ኣርእስቲ ኣብ ፕሮፋይል ዝተሓትመት እያ። እስኪ ጽሙቕ ኣቢልኪ ምስ መን ኢኺ፣ ንመን ኢኺ ተወኪስኪ፣ እንታይ እዩ እቲ ኣስፊርክዮ ዘለኺ ንሰማዕቲ ክትገልጽልና? ኣነ ዘዳለዋ ዓምዲ ኣብ ኤርትራ ፕሮፋይል ከም ጋዜጠኛ ናይ ኤርትራ ፕሮፋይል ማለት እዩ፣ ኪው ኤንድ ኤ እያ ትበሃል። ክልተ ሳምናዊት እያ። ሕቶን መልስን። ሕቶን መልስን ማለት እዩ። ኣልበኣሉ ኣብዚ ዓምዲ እንታይ ኢና ንገብር? ዝተፈላለዩ ሰባት ካብ ዝተፈላለየ ጉዕዞ ናይ ህይወት፣ ዝተፈላለየ ስራሕ ብዘየገድስ ማለት እቲ ንሕና ንጥምቶ ግፍሕ ዝበለ እዩ። ብፍሉይ ነተኩረሉ ጉዳያት የለን። ግን ተዋሳእቲ ነምጽእ፣ ጸሓፍቲ ነምጽእ፣ ደረፍቲ ነምጽእ፣ ዓበይቲ ሰባት ነምጽእ፣ ኣብ ፖለቲካ ዝነጥፉ ሰባት ነምጽእ። ፍኹስ ዝበለ ዕላል ኢና ነካይድ ምስኦም። ኣብ ትሕቲ ወዲ ሰንዓፈ ዶክተር ሳሙኤል መሓፊ ዝብል ኣርእስቲ ድወጸት ጽሕፍቲ ምስ በዓልቲ ቤቱ ንዶክተር ሳሙኤል መሓፊን ክልተ ደቁን ካሚላን ሃናን መሓፊ ዝገበርናዮ ዕላል ኢና ኣዳሊና ነርና። መኣስ እዮም መጺኦም እዞም ቤተሰብ ናይ ዶክተር ሳሙኤል? ኣብዛ መጀመርያ ዓመት ንኤርትራ መጺኦም። ሕድሪ ኣቦኦም ከተብሩ እዮም መጺኦም። ዶክተር ሳሙኤል መሓፊ ናቱ ሓድሪ ዝነበረት ምስ ሞተ ኣብታ ዝዓብየላ ሰንዓፈ ክቕበር ስለ ዝነበረ ድሕሪ ዳርጋ 2 ዓመት ካብ ዝመውት ኣምጺኦም ኣብ ቦትኡ ኣቐሚጦም ኣለዉ ማለት እዩ። ዕሪፎም ኣብታ ደለያ። እቲ ዝገበርናዮ ዕላል ዋላ ኣብ መንጎ ንብዓት፣ ኣብ መንጎ ተዘክሮታት ናይ ኣቦአን በዓል ቤታ ንወይዘሮ ሬኔ ዱራን ስለ ዝነበረ ኣብዚ ውልቃዊ ዝኾነ ሕቶ ኣይሓተትኩን። ብሓፈሻ እቲ ንሕና ደዕለልናሉ ዶክተር ሳሙኤል መሓፊ መን ምንባሩ፣ ፍቕሩ ናይ ኤርትራ እንታይ እዩ? ገርመካ ዶክተር ሳሙኤል መሓፊ፣ ፍቕሪ ናይ ኤርትራ ክንብል ከለና ናይ ውልቁ ጥራሕ ኣይኮነን ገይርዎ። ናቱ ናይ ስድራ ቤቱ፣ ናይ ሕብረተሰቡ፣ ናይ ኣብ ከባቢኡ ዝነበሩ ኣዕሩኽቲ መሓዛ ስለ ዝገበሮ ነቲ ድፈነዎ ካብኡ ተበጊሱ፣ ዝተፈነዎ ማዕበል ናይ ፍቕሪ ብዛዕባ ኤርትራ ብዛዕባኡ ኢና ኣተኪርና ተዛሪብና። ስለዚ ዓቢ ሰብ እዩ ነይሩ ክብለካ፣ ዓቢ ምስሊ ናይ ኤርትራ ከሕልፍ ዝኸኣለ ኣሜሪካዊ እዩ ነይሩ። ግናኸ ንሱ እውን፣ ንነብሱ ወይ ከም ጥልያን ብትውልዲ ጥልያን ስለ ዝኾነ ወይ በቲ ዝሓዘሉ ፓስፖርት መንነት ናይ ኣሜሪካ ዶ ከም ኤርትራዊ ከም ወዲ ሰንዓፈ እዩ ድገልጻ ነብሱ። ስለዚ ጻዕዳ ኤርትራዊ ዋላ ንበሎ ግን ብዛዕባኡ እዩ ነይሩ እቲ ዘረባ። እዞም ቤተሰቡ ኣላሊና ኣሕዋቱ ድዮም? ከመይ እዩ እቲ ዝምድንኦም? ኣነ ዝረኸብኩውን በዓልቲ ቤቱ ሬኔ ዱራን ትበሃል። ክልተ ማናቱ ደቂ ኸዓ ሃና መሃፊን ካሚላ መሃፊን ይበሃሉ። ሓወን እውን ነይሩ፣ ግን ክረኽቦ ኣይከኣልኩን ኣብቲ እዋን እቲ ኣቐዲሙ ስለ ዝኸደ ንክልተ ደቁን ንበዓልቲ ቤቱን እየ ረኺበ። ቅድሚ ሕጂ ይመጹ ነይሮም ድዮም እዞም ኣዝማዱ ናብ ኤርትራ? ገርመካ ኣይመጹን እዮም ነይሩ። ደቁ ኸዓ፣ ካሚላን ሃናን ብጣዕሚ ዝተጣዓሳሉ፣ ተጣዒሰን ክመልስኦ ደይክእላ ነበረ ጉዳይ እንታይ ነይሩ? ምስ ኣቦአን ንኤርትራ ደይመምፀአን እዩ። ግን ኣብቲ ዘረበአን ንሰን እንታይ ይብላ? እንቋዕ ሕጂ መጻና፣ እንቋዕ ካብዚ ንላዕሊ እውን ደይደንጎየ እየን ትብላ ነይረን። ስለዚ ቅድሚ ሕጂ ምስ ስድራ ቤቱ ኣይመፀን ነይሩ ንኤርትራ ዶክተር ሳሙኤል። ሕጂ ብዛ ዕረፍቱ ንቐብሩ ኢሎም እዮም መፂኦም። ኣብ ቋንቋ ዝነበሮ ምልከት ንኣብነት ኣብቲ ከባቢ እንተ ደኣ ነይሩ ኮይኑ ብዛዕባ ባህልን ልምድን ናይ ኤርትራውያን ክሳብ ኣብ ኤርትራ ከም ተቐብሩኒ ዘበሎ ኩነታት ከመይ ምገለጽክልና? ካብቲ ምስአን ተዋሲእ ክዝሓ ኣከብኪ ሓበሬታ። ስድራ ቤት ሳሙኤል መሃፊ ብሓፈሻ ፍሉይ ርክብ እዩ ነይርዎም ምስ ኤርትራ። ምናልባት ሕጂ ዶክተር ሳሙኤል መሃፊ ንዮም እስከ ደን ኣሜሪካ ማለት እዩ ብ1967 እያ ስድራ ቤት መሃፊ ንኣሜሪካ ኸይዳ። ብድሕሪኡ ትርክቡ ምስ ኤርትራ ስለ ዘይቋረጾ እዩ ፍሉይ ትገብሮ፣ ብፍሉይ ካብቶም ኩሎም ደቂ መሃፊ ማለት እዩ። ግን ብኩሎም ብምሎም ፍሉይ ርክብ ነይርዎም ምስ ኤርትራ። ኣቡኡ ንሳሙኤል መሃፊ ከም ዝበልኩኻ ሚስዮናዊ ናይ ኦርቶዶክስ እዩ ነይሩ። ብሳሆ ዝተርጎመ መጽሓፍ ቅዱስ ትግርኛ ናይ ኦርቶዶክስ ናብ ብሳሆ ዝተርጎመ ሰብ እዩ ነይሩ። ጥራሕ ዘይኮነ ኣብዚ ከለዉ ብሳሆ ቅዳሴ ይቐርብ ነይሩ። ስለዚ እቶም ስድራ ናይ ሳሆ ናይ ትግርኛ ምልከት ነይርዎም። ናይ ጥልያን ከዓ ዝፅዕሩ ነይሮም፣ ምክንያቱ ትውልዶም ጥልያን እዮም፣ ዳ ሳሙኤል መሃፊ። ስለዚ ናይ ቋንቋ ምልከት ክንብል ከለና ሳሙኤል መሃፊ ብፍሉይ ስለ ምስ እቲ ናቱ ፍቕሪ ምስ ኤርትራ ስለ ዝዓቀቦ ትግርኛ መልኽ ነይሩ። ልዕሊ ቋንቋ ትግርኛ ግን ባህልና ኣጸቢቑ ጽኒዕዎ ነይሩ። ጥራሕ ዘይኮነ ዶክተር ሳሙኤል መሃፊ፣ መንፈሳዊ ሰብ ምዃኑ እዩ ዝንገረሉ። ንዝኾነ ናይ ኤርትራ ባህሊ ድማኒ ምስ ካብዚ ዓለማውን ይደውጾ ነይሩ። ንኣብነት እንጀራ ካስስ ከሎ እብላ ደቁ እንጀራ ይኻስስ ነይሩ። ጣይታ፣ ሳሙኤል መሃፊ ኣብ ወርሒ ሓንሳ ወይ ክልተ ሳዕ ባህላዊ መግቢ ኤርትራ እዮም ድምገቡ ነይሮም። እንጀራ ኸ ከም ስርዓት ካብ መጀመርታ ካብቲ ምልዋስ ክሳብ ምስንካት እዩ ብስነ ስርዓት ዝሰርሖ። ሕጂ ከምዚ ንዓና ከም ተራ ነገር ኮይኑ ዝስማዓና እንጀራ ሓንሳብ ኣብ ሰሙን፣ ብድድ ኢላ ኣዴኻ ትገብሮ ኮይኑ ዝስማዓና። ንሳሙኤል መሃፊ ግን ኣዝዩ መንፈሳዊ እዩ ነይሩ እቲ ስራሕቲ ማለት እዩ። እኽሊ ናብ በቲ መስርሕ ሓሊፉ ናብ መግቢ ተቐሪቡ ናብ መኣዲ እንጀራ ተቐሪቡ ሰብ ተኣኪቡ ብሓንሳብ ክትበልዕ ሓንቲ ስድራ ቤት ኣብኡ ዝፈጥሮ ፍቕሪ ገለ ንዑ እዩ ብምሉኡ ደጽንዕ ድውዕል ነይሩ። ንዑ እዩ ድግደሰሉ ነይሩ። እታ እንጀራ ብእንጀራ ኣደ ይኮነት፣ እታ ጣይታ ብጣይታ ኣደ ይኮነት፣ እታ እሳ ትፈጥሮ፣ እሳ ትእክብ ፍቕሪ፣ እሳ ትፈጥሮ ሓድነት ንዑታት እዩ ብፍሉይ ድሪኦ ነይሩ። ስለዚ ባህልና ብምሉእ ባህሊ ናይ ኤርትራ ናይ ትግርኛ ድዩ ናይ ሳውቲ መቸም ኮታ ትድዕበዮ ባህሊ ንዑ እሱ ብመንፈሳዊ ዓይኒ ይጥምቶ ነይሩ። And this is Abrahet who taught him how to make injera. Injera. And this is a plate of food that Samuel and Sylvan made of Eritrean food. That's us, obviously. Yeah, girls, obviously. Back in the days. And in Seattle, Samuel was known as the white guy who makes injera. And how often did he make injera? Oh, we probably had መብዛሕትኦም ኣዕሩኽቱ ኤርትራውያን እዮም። ምስ ኤርትራውያን ብቐሊሉ ዝምድና ክፈጥር ዝኽእል ዝነበረ ሰብ እዩ። እዚ ደቁ ድገለጾ እየን። ዝኾነ ኤርትራዊ ይኸውን ኢሉ ድገመቶ ሰብ፣ እሰን ከም ድገለጾ ኣብ ዕላል የእትዎ፣ ይላለዮ፣ ንስድርኡ የላልዮ፣ ናብ ገዝኡ ይዕድሞ ወዘተ ጥራሕ ደይኮነ ብዙሕ ብዙሕ ንጥፈታት፣ እዩ ገይሩ። ምስ ማሕበረ ኮማት ኤርትራ፣ ምስ YPFDJ ድዩ መቸም ምስ ኤርትራውያን ኣብ ደገ ዝተፈላለየ ንጥፈታት ብቐሊሉ ክግመት ደይክእል ንጥፈታት፣ እዩ ኣካይዱ ሳሙኤል መሓፊ። ክሳብ እታ ዝሞት ኩላ ዕለት፣ ክሳብ እታ ድምፂ ደላትኒ መዓልቲ ኣነ ናይ ኤርትራ ቁኑዕ ስእሊ ክሕልፍ እየ በሃላ እዩ ነይሩ። ስለዚ ዋላ ኣብዚ ማሕበራውን መራኸቢታት ከም በዓል ትዊተር ንጡፍ እዩ ነይሩ ዶክተር ሳሙኤል መሓፊ። ንዝተገብረ ዘይኮነ ዜና ድወፀ ኣብ ብዙሕ መርበባት ሓበሬታ ናይ ዓለም ይቃወም ውዕል ነይሩ። ባዕሉ ብውልቁ ነዚ መርበባት ኢሜይል እናሰደደ ቴሌፎን እናደወለ ኣርምዋ ከምዚኣ ትብሉ ኣለኹም ድብል ዝነበረ ሰብኣይ እዩ። እዚ ብዙሓት ሰባት እውን ብኸምኡ እዮም ዝዝክርዎ። ሬኔ ዱራን እውን በዓልቲ ቤቱ ሓንቲ ኣብነት ጌራትልና ነይራ፣ ነዚ ናቱ ንጥፈታት ድምልከት ማለት እዩ። ሓዉ እውን መፂ ነይሩ ኣብዚ ስነ ስርዓት ቀብሪ። ምስኡ ተራኺብክ ነርክ ዶ ትኾኒ? ባህሊ ኤርትራ ከም ዝፈልጥ እውን ሰሚዕና። ምስኡ ይተራኸብኩን ቀዲሙ እዩ ከይዱ። ኣብ ኤርትራ ፕሮፋይል ግን፣ ናቱ ተመስጦ ኣውፂና ኣለና። ኣብ ናይ ዝሓለፈ ረቡዕ ሕታምና ኤርትራ ፕሮፋይል ናቱ ተመስጦ ኣውፂኣቶላ ንሱ ዝፀሓፎ ማለት እዩ። ፖል እዩ ሽሙ ንሱ። ትግርኛ ዛርብ ድያ ይዛርብ ብውልቂ ኣይረኸብክዎን፣ ግን ኣብ ኒውዮርክ ከይዱ ብእንግሊሽ፣ ፅሒፉ ኣብ መርበብ ሓበሬታ ደቐመጦ ኤርትራ ፕሮፋይል ኣምፅኣ ኣውፂኣቶላ። ንዝያዳ ሓበሬታ ነቲ እንግሊሽ ደንብብ ኣብኡ ክውከስ ይኽእል እዩ። ዶክተር ሳሙኤል ብሂወት ከሎ ክሳብ ክንደይ ፍሉጥ ነይሩ ትብሊ? ወይ ከዓ እዚ ኩሉ ዝገበሮ እዚ ትገልፅልና ፀናሕኪ ክሳብ ክንደይ ይፍለጥ ነይሩ ክትክበሃል ይከኣል? ዶክተር ሳሙኤል መሃፊ ኣሽንኳይ ዶ ኣብዚ ውሽጢ ሃገር ብዙሕ እዋን ኣይንሪኦን ኢና ንሕና፣ ወይ ናቱ ስራሕ ኣይንከታተሉን ኢና። ግን ዕላሉ ኣሎ ኩሉ ሳዕ መን ምዃኑስ ይፍለጥ እዩ ብዝተፈላለየ መንገድታት። ስለ ኣብ ሓደ ዘተኮረ ንጥፈታት ስለ ዘይነበሮ ብዙሕ ንጥፈታት ስለ ዘካይድ ዝነበረ ሽሙ ጉኑን እዩ። ብፍላይ ኤርትራውያን ኣብ ደገ ከዓ ፍሉይ ቅርብነት ኣሎ፣ ቅሩብነት ኣለዎ ምስኦም። ምክንያቱ ኣብ ዝተፈላለየ ኣጋጣሚታት ይራኸቡ እዮም። ናይ ክብሪ ዕድሞም እዩ። ናቶም ኣፈኛ እዩ። ኣብ ብዙሕ እዋን እውን ንፈልጦ ኢና። ጸሊም ኮይንካ ክትወፀሉ ደይ ትኽእል ባይታታት ኣሎ። ኣብ ኤውሮጳ ዋላ ኣብ ኣሜሪካ፣ ብፍላይ ኣሜሪካ። ኣብዚ ድማ ሓደ ጻዕዳ እሞ ሓደ ምሁር ሰብ ወፂኡ ብዛዕባ መንነት ናይ ኤርትራ፣ ብዛዕባ መንነት ናይ ህዝቢ ኤርትራ ክዛረብ ከሎ ፍሉይ ሓበን ዝስምዖም ኤርትራውያን ኣብ ደገ ኣለዉ። ስለዚ ሳሙኤል መሃፊ፣ ንኤርትራውያን ፍሉይ ሰብ እዩ፣ ብፍላይ ነቶም ዝፈልጥዎ ብቐረባ ኣብ ደገ ማለት እዩ። ንዓና ኸ ኣብ ውሽጢ ሃገር ከዓ ሽሙ ጉኑን እዩ፣ ንፈልጦ ኢና። ብልክዕ መን እዩ ዋላ ድሕረ ባይቱ ዋላ ናይ ስድሩ ታሪክ ኣይንፍለጦ። ሳሙኤል መሃፊ ድበሃል ሰብኣይ ከም ደሎ ንፈልጥ ብተዘዋዋሪ መንገዲ። በዓልቲ ቤቱ ኾነ፣ ሓዉ፣ ደቁ፣ እንታይ ጽልዋ ኣለዎም ናይ ኣቦኦም ክበሃል ይከኣል? ብሓፂሩ እሰን እንታይ እየን ድብላ ነይረን፣ ንሰን ከም ድገለጾ ብጣዕሚ ትገርመካ። ሓንሳብ እንታይ ኢላ ሓሲባ ኣብ መንጎ ፍቲ ቃለ መሕትት ኤርትራውያን ድየን ዋላስ ኢኻ ትብል። ምኽንያቱ እቲ ኣቦአን ደዕበየን ዓይነት ኣተዓባብያ ልክዕ ከምዚ ናህና እዩ። ሓዘንተኛታት ስለ ዝነበራ ሻለ ገይረን ነይረን ተሸፊነን ንኣብነት። እዚ ሕጂ ናይ ኤርትራ ባህሊ እዩ። ብፍጹም ከምዚ ኣብ ደገ ደሎ ኮይኑ ይስማዓኒ። ናይ ሓቂ ከዓ ኣፍልጦ ኣብ ናይ ደገ ኣናብራን መነባብሮን ዝተደረተ እዩ፣ ግን ኣይመስለንን። ተሸፊነን ነይረን፣ ትሕትና ኣለወን። ትግርኛ ደውፅኦ ሓደ ክልተ ከም በዓል እንጀራ፣ ከም በዓል ኤርትራ፣ ኣይዓፅፍኦን ከማን እቲ ቃል። ስለዚ ኣተዓባብየን ኣዝዩ፣ ኣዝዩ ናይ ኤርትራ ጽልዋ ከም ዘለዎ የረድኣካ። እሰን ዝበልኦ ከዓ እንታይ እዩ? ኣቦና ከም ካልኦት ኣሜሪካውያን ኣቦታት ኣይኮነን ኢለን። ከመይ ምስ በልክወን ኣብ ህይወት ናይ ደቁ ዝዋሳእ ኣቦ እዩ ነይሩ። እዚ ከዓ ቲፒካል ኣብ ኤርትራውያን ኣቦታት ንሪኦ እዩ። ኣቦ እዩ ኣትዩ ብህይወትካ፣ ትምህርትካ፣ ጥራስካ ይቐጽዓካ፣ ተበዲልካ ይገንሓካ። ከምታት ኣሎ ብኤርትራ ደዕበየና ባህሊ። እሱ ከዓ ኣብቲ ገዛ ከም ዝተደግመ፣ ኣብቲ ስድራ ከም ዝተደግመ እየን ገሊፀናለይ ካሚላን ሃናን ማህፊ ማለት እዩ። እሰን ከዓ ብፍሉይ ነቲ ባህሊን መነባብሮን ናይ ህዝቢ ኤርትራ ኣብ ልበን ፍሉይ ቦታ እየን ሂበኖ። ንኣብነት ኣዝየን እየን ደፍቅሮ። ንኣብነት፣ ትምህርቲ ኮሌጅ ክኸዳ ምስ ደለያ ንመኽፈሊ ቤት ትምህርቲ እንትኸውን ሓገዝ ክረኽባ እንታይ ገይረን? ሓደ ክረምቲ ኣብ እዋን ዕረፍቲ መግቢ ናይ ኤርትራ፣ እዚ ፋስት ፉድ ድብሎ፣ እዚ ብቕልጡፍ ድቕረብ በዓል ፍትፍት ድዩ ገለ ንዓና ንቁርስና ገለ ንጥቀመሉ፣ ከምኡ ሰሪሐን ኣብ ጽርግያ ይሸጣ ነይረን። ከምኡ ገይረን ዝዋህለልኦ ገንዘብ መኽፈሊ ትምህርተን ሓገዝ ማለት እዩ ተጠቂመናሉ። ሕጂ፣ ስለዚ ከምዚ ምሕሳበን ከማን ይርዳእካ። ሽጉራት ኣይኮነን ግን፣ ቁርብ ከተዋፅእ ክትክእል ኣለካ። እወ፣ ናተን ግደን ክገብራ ኣብቲ ምኽፋል ናይ እቲ ቤት ትምህርተን ስኒ ከምኡ ገይረን ደዋህለልኦ ሰልዲ እውን ነይርወን። መዓስ እየን ኣትየን? እቲ ስነ ስርዓት ቀብሪ ከመይ ነይሩ? ስነ ስርዓት ቀብሪ ናይ ዶክተር ሳሙኤል መሃፊ፣ ንኤርትራውያን ዘይፈልጦም ከገርሞ ክእል ኸውን። ንኤርትራውያን ዝፈልጥ ግን፣ ንቡር ነገር እዩ። ብክልቲኡ ሃይማኖታት፣ ማለት ክርስትናን እስልምናን ተዓጂቡ እዩ ተቐቢሩ ዶክተር ሳሙኤል መሃፊ። ምናልባሽ ሕጂ እዚ ነቶም ዘይፈልጦ ንህዝቢ ኤርትራ ገርሞ ምኸውን ይኽእል። ንዓና ግን ንቡር ነገር እዩ። ኩሉ ወገናቱ ክትሪኦ ከለኻ ከዓ ንሳሙኤል መሃፊ ድግብኦ ዓይነት ስነ ስርዓት ቀብሪ እዩ ነይሩ። ምኽንያቱ ኣኽብሮቱ ገሊጹ እዚ ህዝቢ እዚ፣ ብፍላይ ህዝቢ ሰንዓፈ። ካብ ሰንዓፈ ተቐማጦ ከይዶም ግድን ካብ ኣስመራ ዝወረዱ ማእለያ የብሉን። ብንዮ ድመፁ ምስኡ እውን ብዙሓት እዮም ነይሮም። ስለዚ ብዙሓት ሰባት ዝተሳተፍዎ ስነ ስርዓት ቀብሪ እዩ ነይሩ። መራሕቲ ሃይማኖት ናይ ክልቲኡ ሃይማኖታት ከዓ ንዓጅቦሞ ነቲ ስነ ስርዓት ቀብሪ ማለት እዩ። እቲ ሰላም እዩ ድርኢ ነይሩ ኩሉ ሰዓት። ስለዚ እሱ እዩ ድተርፎ ነይሩ ብርእሱ፣ እሱ እዩ ከዓ ድምክሓሉ ነይሩ። በዓልቲ ቤቱ፣ ደቁ እንታይ ተሰሚዕወን ከምዚ ዓይነት ምዕሩግ ስነ ስርዓት ቀብሪ ክሪኣ ከለዋ? ኣብቲ ቃለ መሕተት ኣብታ ጋዜጣ እውን ወፂኡ ኣሎ። እዚኣ ተኪረላ እየ ነይረ። እቲ ድግብኦ ክብሪ ክወሃቦ ከሎ ምስ ረኣያ ንዓ ብተምሳጥ እዩ ነይሩ። ክንዚ ክብሪ ከም ዘለዎ ኣብ ኤርትራ ኣይፈልጣን እየ ነይረን። ስራሓቱ ፈልጦ እየን። ኣቦንን በዓል ቤታ ስለ ዝኾነ ብቐረባ ተኸታቲለን እየን። ኣብ ኤርትራ ዘለዎ ፍቕርን ኣኽብሮትን ይፈልጣ እየን። ናብ ህይወቱ ደእተዎ ክፋል ስለ ዝኾነ እውን ኣጸቢቐን ይፈልጣ እየን። ካብዚ ህዝቢ ግን ክንድዚ ኣይተጸበየን። እሱ እየን ድበላ ንሰን ማለት እዩ። ከምኡ እየን ኢለን ገሊፀናለይ። ካብ መጀመርታ ኢለን ካፍታ ካብ ኤርፖርት መጺና ዝተገብረልና ኣቀባብላ ክሳብ መጨረሽታ እታ ስነ ስርዓት ቀብርን ብድሕሪኡን ኣብ ዝተፈላለየ ክፋላት ናይ ኤርትራ በፂሐና፣ ኣስመራ ርኤና፣ ባፅዕ ርኤና። ብምሉኡ እዚ ድማ ብኣኽብሮት ተቐቢልወን እዚ ህዝቢ እዚ ከዓኒ ናይ ኣቦአን ጻማ እዩ። ስለዚ ኣቦአን ክንዲ ዝኽቡር ምዃኑ፣ ክንዲ ዝፍቱ ምዃኑ በዚ ህዝቢ እዚ ንዓና ኣፊንወን ብጣዕሚ። ምኽንያቱ ስርሑስ በኮንቶ ኣይነበረን። እስቲ ኣብ ሙሉእ ህይወቱ ዝተቓለሰሉ ጻማ ነይርዎ፣ ብግብሪ ከዓ ርኤኖ። ስለዚ ብጣዕሚ ኣቐሲንወን። ንህዝቢ ኤርትራ፣ ንታሪክ ኤርትራ ዓቢ ክብሪ ዝሃበ ሰብ እዩ ክብለካ ክእል። ካብኡ ሓሊፈ ስኒ ከጉድሎ ጥራሕ ይትኽእል እቲ ናይ ሳሙኤል መሃፊ መግለጺ። ንህዝቢ ኤርትራን ንመንነት ናይ ኤርትራውያን ሙሉእ ህይወቱ ብኽብረት፣ ብዓቢ ኣኽብሮትን ብዓቢ ፍቕርን ተገዳስነትን ዝረኣየን ዝዓቀበን ሰብ እዩ። ንዑ ንምግላጽ ከዓ ነዊሕ ተቓሊሱ ኣብ እኒኦ። ከምኡ እየ ክብለካ ደቂ። ጋዜጠኛ ኤርትራ ፕሮፋይል ቢልዮን ተመስገን፣ ዝገበርናልካ ዕድመ ኣኽቢርኪ ብምምጻእኪ ነመስግነኪ። የቐነልና። ኪዩ።